ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ዓርቢ 17 ሚያዝያ ፍርቂ መዓልቲ ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ሻም ተወልደ፣ ብቐንዲ ነጥብታቱ ድማ እፍልም። ህዝቢ ዞባ ጋሽ ባርካ ሕማም ኮቪድ 19 ኣብ ምምካት ዝውዕል ገንዘባውን ዓይነታውን ወፈያታት ይገብር ኣሎ። ወፈያታት ንምስሳን ማዕከን መኸተ ኮቪድ 19 ኣብ ውሽጥን ወጻእን ይቕጽል ኣሎ። ነበርቲ ንኡስ ዞባ ሽዕብ ዕዳጋታት ንምርግጋእ ንዝካየድ ዘሎ ጻዕሪ ንምድጋፍ ካብኦም ዝሕተት ከም ዝገብሩ ኣረጋጊጾም። ምምሕዳር ፕረዚደንት ትራምፕ ጸኒዑ ዝጸንሐ ስጉምታት ንምፍዃስ መደብ ከም ዘሎ ኣፍሊጡ። ክታበትን መከላኸሊ መድሃኒትን ኮቪድ 19 ኣብ ልዕሊ ዘማዕብላ ዘለዋ ትካላት ኣሜሪካ መጥቃዕቲ ሳይበር ዛይዱ። ብሰንኪ ለበዳ ኮሮና ቫይረስ ዕዳጋታት ዓለም ብምድስካሉ ዋጋ ነዳዲ ወሪዱ። ህዝቢ ዞባ ጋሽ ባርካ ሕማም ኮቪድ 19 ኣብ ምምካትን ንጽጉማት ወገናት ኣብ ምሕጋዝን ዝውዕል ገንዘባውን ዓይነታውን ወፈያታት ይገብር ኣሎ። ወኪል ኤሪና ኣካል መብራህቱ ንዘዳለዎ ጸብጻብ ፍርቱን ዓንዶም። ህዝቢ ዞባ ጋሽ ባርካ ሕማም ኮቪድ 19 ንምግታእ ከምኡውን ኣብ ከከባቢኡ ንዝነብሩ ጽጉማት ወገናት ንምሕጋዝ ዝዓለመ ገንዘባውን ዓይነታውን ወፈያታት የካይድ ኣሎ። ዛጊት በጺሑና ብዘሎ ሓበሬታ፣ ሰብ ጸጋ ከተማ ተሰነይ ብጠቕላላ 342,850 ናቕፋ፣ ማሕበር ኣፍረይቲ ኣሕምልትን ፍረታትን ንኡስ ዞባ ተሰነይ 150,000 ናቕፋ፣ ማሕበር ዓበይቲ መካይን ከተማ ተሰነይ 50,000 ናቕፋ፣ ወነንቲ ቦጣት ከተማ ተሰነይ 14,000 ናቕፋ፣ ማሕበር ሎሪ ንኡስ ዞባ ተሰነይ ድማ 10,000 ናቕፋ፣ ብድምር 566,850 ናቕፋ ከበርክቱ እንከለዉ፣ ወናኒ ፋብሪካ ሊሊ ከኣ ሓሙሽተ በርሚል ሊሊ ወፍዩ ኣሎ። ብተመሳሳሊ፣ ህዝቢ 12 ምምሕዳራት ከባቢ ንኡስ ዞባ ሃይኮታ፣ ኣልማዕቲ ጀራዲን ኣለቡ፣ ከምኡውን ኣብ ንኡስ ዞባ ሃይኮታ ኣብ ንግዳዊ ንጥፈታት ዝተዋፈሩ ዜጋታት ብድምር 118,680 ናቕፋ ኣብ ማዕከን ምክልኻል ሕማም ኮሮና ቫይረስ ኣታዊ ክገብሩ እንከለዉ፣ 272 ኣጣል ድማ ንሚኒስትሪ ጥዕና ከም ዘበርክቱ ወኪል ኤሪና ሓቢሩ። ኣብ ንኡስ ዞባ ድገ ድማ፣ ህዝቢ ነቲ ኣቐዲሙ ብማሕበር ኣፍረይቲ ኣሕምልትን ፍረታትን ዝተጀመረ ወፈያ ብምስዓብ፣ ነበርቲ ምምሕዳር ከባቢ ሓሻኪቶ ሞጎራይ ብ50,000 ናቕፋ፣ ነበርቲ ምምሕዳር ከባቢ ኣፍሂምቦል ኣርብዓ ኣጣል፣ ነበርቲ ምምሕዳር ከባቢ ኬሩ ኣርብዓ ኣጣል፣ ነበርቲ ምምሕዳር ከባቢ ጀሚል 20 ኣጣል፣ ነበርቲ ምምሕዳር ከባቢ ሃዋሻይት 30 ኣጣል፣ ነበርቲ ምምሕዳር ከባቢ ለኮች ድማ 30 ኣጣል ክወፍዩ ከለዉ፣ ተቐማጢ ሓሻኪቶ ዝኾነ ዜጋ ብወገኑ ንጽጉማት ነበርቲ ናውቲ ጽሬት ከም ዝሃበ ካብ ምምሕዳር እቲ ንኡስ ዞባ ዝተረኽበ ሓበሬታ ይነጽር። ብኻልእ ወገን፣ ነበርቲ ምምሕዳር ከባቢ ብሽኳ ንኡስ ዞባ ሻምብቆ 50 ኩንታል እኽሊ ብምውጻእ ንጽጉማት ወገናት ከም ዝዓደሉ፣ እቲ ናይ ሓገዝ መደብ ድማ ቀጻሊ ምዃኑ ክፍለጥ ተኻኢሉ ኣሎ። ተቐማጦ ሓውሲ ከተማ ተኾምቢያ ንኡስ ዞባ ላዕላይ ጋሽ ብወገኖም፣ 30,000 ናቕፋን 15 ኩንታል እኽልን ንጽጉማት ወገናት ክልግሱ ከለዉ፣ ማዕከን ምክልኻል ሕማም ኮሮና ቫይረስ ንምስሳን ድማ 50,000 ናቕፋ ወፍዮም። እቲ ዝተገብረ ኣበርክቶ፣ ካብ ህዝቢ ሓውሲ ከተማ ተኾምቢያ፣ ማሕበር ኣልማዕቲ ጀራዲን ተኾምቢያን ምክፍፋል ቢራ ተኾምቢያን ዝተበርከተ ምዃኑ፣ ነቲ ዕማም እተወሃህድ ኮሚተ ሓቢራ። ኣብ ውሽጢ ሃገርን ወጻእን ዝነብሩ ኤርትራውያን ብሃገራዊ ውዳቤታቶም፣ በብትካላቶም፣ ከምኡውን ብስድራ ቤታትን ብውልቅን ዝጀመርዎ ወፈያታት ንምስሳን ማዕከን መኸተ ኮቪድ 19 ይቕጽል ከም ዘሎ ዕለታዊ ጸብጻብ ሚኒስትሪ ጥዕና የነጽር። ብመልክዕ ጸብጻብ ንዝተዳለወ ትሕዝቶ ገረመስቀል ገረዝግሄር ከቕርቦ እዩ። በዚ መሰረት፣ ሰራሕተኛታት ኩባንያ ቀይሕ ባሕሪ ሓፈሻዊ ህንጸትን ልምዓትን 1 ሚልዮን ናቕፋ፣ ሃገራዊ ማሕበር መንእሰያትን ተምሃሮን ኤርትራ 202,083 ናቕፋ፣ ወናኒ ቦሎኛ ሆቴል 200,000 ናቕፋ፣ ፋርማሲቲካዊ ማሕበር ኤርትራ 120,000 ናቕፋ፣ መሰረታዊ ማሕበር ሰራሕተኛታት ኩባንያ ሓጺንን ዕንጸይትን ሰምበል 100,000 ናቕፋ፣ ክልተ ኣሓት ብስም ስድረአን ዛህር ጣፋን ርሻንን 100,000 ናቕፋ፣ ቤት ትምህርቲ ረይንቦው 50,000 ናቕፋ፣ ሚኒስትሪ ምክልኻል ስታፍ ኣጽዋር 40,000 ናቕፋ፣ ማሕበር ዘመናዊ ምፍራይ ጸባ 10,000 ናቕፋ፣ ማሕበር ምትሕግጋዝ ሳትረብ ድማ 5,000 ናቕፋ ወፍዮም። ብተመሳሳሊ ነበርቲ ከተማ ኣቑርደት 78,210 ናቕፋ፣ ፎንታና ክራይ ማኪና 20,000 ናቕፋ፣ ትካላት መሸጣ ኣሕምልትን ፍረታትን ከባቢ ዕዳጋ ላኻ 50,000 ናቕፋ፣ መጥሓን በርበረን ቀመማትን 50,000 ናቕፋ፣ ማሕበር ነጋዶ ስጋ 50,000 ናቕፋ፣ ዓደርደ ምፍራይ ጸባ 10,000 ናቕፋ፣ ጃርገ ምፍራይ ጸባ ኣቑርደት 10,000 ናቕፋ፣ ማሕበር ምትሕግጋዝ ኣባላት ቤት ጽሕፈት ጠቕላሊ ኦዲተር 10,000 ናቕፋ፣ ወናኒ ካርቱም ሆቴል 10,000 ናቕፋ፣ ሃይድሮ ኮንስትራክሽን 10,000 ናቕፋ፣ ፓስቸርያ ገብረትንሳኤ 10,000 ናቕፋ፣ ኢንትራ ማይኒንግ 7,500 ናቕፋ፣ መዕረፊ ኣጋይሽ ቆሓይቶ 5,000 ናቕፋ፣ ምስናዕ ላቺ ገብረብርሃን ወልደመንቀርዮስ 5,000 ናቕፋ፣ ትካል ኣቑሑ ገዛ ዝወልዲ ወልደስላሴ ድማ 5,000 ናቕፋ ኣበርኪታ። ብዘይካዚ ኣብ ከተማታት ኣስመራ፣ ዓሰብን ዓዲ ቀይሕን ዝነብሩ ብርክት ዝበሉ ውልቀ ዜጋታት ብጠቕላላ ኣስታት 240,000 ናቕፋ ንመኸተ ኮቪድ-19 ኣብ ሃገራዊ ባንክ ኣብ ዝተኸፍተ ሕሳብ ኣታዊ ገይሮም ኣለዉ። ብኻልእ ወገን ድማ ነበርቲ ስቶክሆልም ሽወደን ዝኾኑ ኣቶ ሳሙኤል በየነን ወይዘሮ ገነት ኣረጋይን ኣብ ሰምበል ብእንዳ ቦንዳ ኣብ ዝፍለጥ ከባቢ ኣብ ዝርከብ ገዝኦም ተኻርዮም ንዝነብሩ ዘለዉ ኣርባዕተ ስድራ ቤታት ለበዳ ኮሮና ቫይረስ ካብ ሃገርና ጠቕሊሉ ክሳብ ዝጠፍእ ካብ ክራይ ናጻ ከም ዝገበርዎም ተፈሊጡ። እዚ ከምዚ ኢሉ እንከሎ፣ ኣብ ኣሜሪካ ዝነብሩ ኤርትራውያን ካብ 13 ክሳብ 15 ሚያዝያ ኣብ ዘካየድዎ ካልኣይ ገጽ ወፈያ ንመኸተ ኮሮና ቫይረስ ልዕሊ 1 ሚልዮን ዶላር ኣበርኪቶም። ንዝተዳለወ ዜናዊ ጸብጻብ ዮናስ ኣብርሃም ከቕርቦ እዩ። ኣብዚ ካልኣይ ገጽ መኸተ ለበዳ ኮሮና ቫይረስ ዝተጸውዐ ወፍሪ፣ ካብ ዕለት 13 ክሳብ 15 ሚያዝያ 2020 ኣብ ምዕራባዊ ዞባ፣ ማእከላይ ምዕራብን ደቡብን ምብራቓዊ ገማግምን ብቴሌኮንፈረንስ ዝተኻየደ ኣኼባታት፣ እቶም ዜጋታት እቲ ለበዳ ክሳብ ዝውገድን ሳዕቤናቱ ክሳብ ዝሓውን ኣብ ጎኒ መንግስቶምን ህዝቦምን ደው ኢሎም ብኹሉ ዓቕሞም ንምቅላስ ዘለዎም ቅሩብነት ከም ዘረጋገጹ ካብ ኤምባሲ ኤርትራ ዝበጽሓና ሓበሬታ ኣፍሊጡ። ብተወሳኺ፣ ሓያሎ ካብቶም ኣብዚ ቴሌኮንፈረንሳት ዝተሳተፉ ኤርትራውያን፣ ኣብ ኤርትራ ብዝርከብ ዋንነቶም ዝኾነ ኣባይቲ ንዝነብሩ ተኻረይቲ ደገፍ ምእንቲ ክኸውን፣ እቲ ሓደጋ ተኣልዩ ንቡር ናይ ስራሕ ሃዋህው ክሳብ ዝምለስ፣ ሕድገት ክፍሊታት ክራይ ክገብሩ ከም ዝወሰኑ ክፍለጥ ተኻኢሉ ኣሎ። ኣብ ዝሓለፈ ሰሙን ቅጥዕታት ማሕበራዊ ምፍንታት ንምምላእ ብተመሳሳሊ ናይ ቴሌኮንፈረንስ ኣገባብ ኣብ ዝተቓንዐ ህዝባዊ ኣኼባታት፣ ንመኸተ ለበዳ ኮሮና ቫይረስ ዝውዕል 2,753,555 ዶላር ወፍዮም ምንባሮም ይዝከር። እዚ ከምዚ ኢሉ እንከሎ፣ ኤርትራውያን ነበርቲ ሃገረ እስራኤል ብወገኖም ኣብ ዘካየድዎ ወፈያታት ናይ ምእካብ ዕማም፣ ኣብ ውሽጢ ሒደት መዓልታት 883,000 ሸከል ባጤራ እስራኤል፣ ማለት 252,000 ዶላር ኣሜሪካ ኣበርኪቶም። ኣብ ሃገረ ቀጠር ዝነብሩ ኤርትራውያን ብወገኖም 88,880 ሪያል ከም ዝወፈዩ ኤምባሲ ኤርትራ ኣፍሊጡ። እቲ ዝተወፈየ ገንዘብ 21,000 ሪያል ብኣባላት ሃማደኤ፣ 21,900 ሪያል ብማሕበረ ኮም፣ 5,000 ሪያል ብኣባላት ኤምባሲ፣ ኣስታት 41,000 ሪያል ድማ ኣብታ ሃገር ብዝነብሩ ውልቀ ዜጋታት ዝተወፈየ እዩ። ነበርቲ ንኡስ ዞባ ሽዕብ ሕማም ኮሮና ቫይረስ ንምግታእ ንዝወጸ ምንቅስቓስ ዝገትእ መምርሒ ብምምዝማዝ፣ ኣብ ዕዳጋታት ዝረአ ክብሪ ዋጋታት ንምርግጋእ ንዝካየድ ዘሎ ጻዕሪ ንምድጋፍ ካብኦም ዝሕተት ንምግባር ድልውነቶም ኣረጋጊጾም። ኣብ ከባቢኦም ዝፈረየ ኣእካል ኣብ ድኳናት ብዕጽፍታት ክሽየጥ ምርኣዮም ከም ዘሕዘኖም ዝገለጹ እቶም ወሃብቲ ርእይቶ፣ ብሚኒስትሪ ንግድን ኢንዱስትሪን ዝወጸ መምርሒ ብጥብቂ ከም ዝግበር ንምግባር ከም ዝሰርሑ ሓቢሮም። ኣመሓዳሪ ንኡስ ዞባ ሽዕብ ኣቶ ኣቡበከር ኢብራሂም ብወገኑ፣ ኣብቲ ፈለማ እዋን ብዝተኸስተ ዋጋታት ናይ ምኽባርን ናይ ምሕባእን ተርእዮ፣ ኣብ ድኳናትን መኻዚኖታትን ተፍትሽ ብምግባር፣ ኣብቲ ዘይሕጋዊ ተግባር ኢድ ዝነበሮም ነጋዶ ሕጋዊ ስጉምቲ ከም እተወስደሎም ገሊጹ። ኣብ ዞባ ዓንሰባ ሕማም ኮሮና ቫይረስ ንምግታእ ብመንግስቲ ዝወጹ መምርሒታት ኣብ ምትግባር ዝረአ ሸለልትነትን ጥሕሰትን ንምፍዋስ ዝካየድ ጻዕርታት እናሓየለ ይመጽእ ኣሎ። ንኹነታት ትግባረ እቲ መምርሒታት ንምክትታል ብ14ን 15 ሚያዝያ ኣብ ንኡስ ዞባታት ገለብ፣ ዓድተከሌዛንን ዒላበርዕድን ዑደት ዘካየዱ ወኪላት ኤሪና፣ ከም ውጽኢት ናይቲ ብማዕከናት ዜና ሃገርና ብቐጻሊ ዝቐርብ ዘሎ ኣራሚ ዜናታት ርኡይ ምምሕያሽ ይግበር ከም ዘሎ ገሊጾም። ኣብ ንኡስ ዞባ ገለብ ምምሕዳራት ከባቢ ፍለዳርብ፣ ኣይባብ፣ ቤልታን ሓውሲ ከተማ ገለብን ንቕሓት ሕብረተሰብ ንምብራኽ ብፖስተራትን ብመጉልሒ ድምፅን ጎስጓሳት ይካየድ ከም ዘሎ፣ ምንቅስቓስ ድማ ብፍቓድ ዝምልከቶም ኣካላት ጥራይ ከም ዝፍጸም ክፍለጥ ተኻኢሉ ኣሎ። እዚ ከምዚ ኢሉ እንከሎ፣ ቅጥዕታት ማሕበራዊ ምፍንታት ኣብ ልዕሊ ዘየማልኣን ዘይምኽኑይ ወሰኽ ዋጋታት ሃለኽቲ ዝገበራን ትካላት ስጉምቲ ይውሰድ ከም ዘሎ ወኪል ኤሪና ሓቢሩ። ኣብ ንኡስ ዞባ ዓዲ ተከሌዛን ሓውሲ ከተማ ዓዲ ተከሌዛን ከምኡ እውን ምምሕዳራት ከባቢ ደቀምሓረን ጎላጉልን ድማ እቲ መምርሒታት መብዛሕትኡ ተተግቢሩ እኳ እንተሎ፣ ሓሓሊፍካ ዝረአ ምትእኽኻባት ግና ምቁጽጻር ዘድልዮ ዘሎ እዩ። ኣብ ንኡስ ዞባ ዒላ በርዕድ ምምሕዳር ሓውሲ ከተማ ኤደን ብዝካየድ ዘሎ ናይ ምንቅስቓስ ንጥፈታት እውን ነቲ መምርሒ ዝጠሓሳ 19 ኣብያተ መስተ፣ 12 ትካላት ሃለኽቲ ነገራትን ሓያሎ ውልቀ ሰባትን ከም እተቐጽዑ ምምሕዳር እቲ ሓውሲ ከተማ ሓቢሩ። ኣብ ዞባ ደቡብ በብንኡስ ዞባኦም ዝተወደቡ ወለንታውያን መንእሰያት ሕማም ኮሮና ቫይረስ ንምክልኻል ኣብ ዝሰላሰል ዘሎ ዕማም እጃሞም ንምብርካት ብዘካይድዎ ዘለዉ ጻዕሪ፣ ብገንዘቦምን ካብ ሰብ ጸጋ ብዘዋጽእዎ ገንዘብን ጽጉማት ዜጋታት ንምሕጋዝ ይነጥፉ ኣለዉ። ኣወሃሃድቲ ናይቲ መደብ ኣብ ዝሃብዎ ሓበሬታ፣ እቲ ተበግሶ ብሰንኪ እቲ ንሕማም ኮቪድ-19 ንምግታእ ወጺኡ ዘሎ መምርሒታት ከጋጥም ንዝኽእል ቁጠባዊ ጸገማት ንምቅላል ዝዓለመ ምዃኑ ገሊጾም። እቶም መንእሰያት ኣብ ርእሲ እቲ ዘካይድዎ ጎስጓሳት ዛጊት ልዕሊ 60,000 ናቕፋ ወጻኢታት ብምግባር ንቐለብን ጽሬትን ዝውዕል ሓገዝ ከም ዘበርከቱ ክፍለጥ ተኻኢሉ ኣሎ። እዚ ከምዚ ኢሉ እንከሎ፣ ኣብ ከተማ መንደፈራ ኣብ ክልተ ጋንታታት ኩዕሶ እግሪ ዝነጥፉ መንእሰያት ከምኡ እውን ኣብ ስፌት ክዳውንቲ ዝነጥፋ ሰብ ትካላትን ልዕሊ 17,000 ናቕፋ ዝትመን ኣስታት 3,000 መከላኸሊ ኣፍንጫን ኣፍን ማለት ማስክ ሰሪሖም ከም ዘረከቡ ወኪል ኤሪና ሓቢሩ። ቀጺሉ ዝቐርብ ዜና ሃገራት ወጻኢ ንምክትታልኩም ደጊመ ብኽብሪ ዕድም። ብለበዳ ኮሮና ቫይረስ ዝለዓለ መጠን ሞትን መልከፍትን ተመዝጊቡሉ ኣብ ዘሎ ኣሜሪካ፣ ነቲ ለበዳ ንምቁጽጻርን ብሰንኪ ዝተወስደ ናይ ዘይምንቅስቓስን ኣብ ገዛኻ ኮፍ ናይ ምባልን ስጉምታት ብኸቢድ ብኣሉታ ተጸልዩ ዘሎ ቁጠባ ንምብርባር፣ ካብ ዝመጽእ ወርሒ ግንቦት ገለ ትካላት ንጥፈታተን ከሰላስላ ፕሬዚደንት ዶናልድ ትራምፕ መምርሒ ሂቡ። ብመሰረት ብ16 ሚያዝያ ዝተዋህበ መግለጺ፣ እቲ ናይ ምፍዃስ እገዳታት ስጉምቲ ኣብ ኩለን ክፍላተ ሃገራት ኣብ ሰለስተ መድረኻት ከም ዝትግበር ክፍለጥ ተኻኢሉ ኣሎ። ፕሬዚደንት ትራምፕ ኣብ መግለጺኡ፣ ዝተናውሐ እገዳ ምንቅስቓስ ይኹን ማሕበራዊ ምርሕሓቕ ንኣሜሪካን ኣሜሪካውያንን ዘዋጽእ ፖሊሲ ከም ዘይኮነ ብምንጻር፣ ቁጠባ ካብ ምብርባር ካልእ ኣማራጺ ከም ዘየለ ሓቢሩ። እንተኾነ ግን፣ ፕሬዚደንት ትራምፕ ነዚ ውጥን እዚ ዘውጽእ ዘሎ፣ ቁጽሪ ሓድሽ መልከፍቲ ኣብ ኣሜሪካ ኣብ ዝሓለፈ 24 ሰዓታት ብኣስታት 30,000 ክብ ብምባል 680,000 ከም ዝበጽሐ፣ ቁጽሪ ዝሞቱ ድማ ብኣስታት 2,500 ብምዝያድ ናብ 35,000 ከም እተጸግዐ ኣብ ዝግለጸሉ ዘሎ እዩ። ብተመሳሳሊ፣ በቲ ለበዳ ብኸቢድ ብኣሉታ ተጸልየን ዘለዋ ኢጣልያ፣ ስጳኛን ጀርመንን፣ ከምኡውን ኦስትርያ፣ ዴንማርክን ፖላንድን ነቲ ለበዳ ኮሮና ቫይረስ ንምቁጽጻር ጸኒዑ ዝጸንሐ ናይ ምንቅስቓስ እገዳታት ከፋኹስን ንኡስ ንግዳዊ ትካላት ክኽፈትን ኣፍቂደን ኣለዋ። ብኣንጻሩ፣ መጠን መልከፍትን ሞትን እናዛየደ ኣብ ዝመጸለን ዘሎ ፈረንሳን ብሪጣንያን፣ እቲ ናይ ምንቅስቓስ እገዳታት ክናዋሕ እዩ ተወሲኑ ዘሎ። መንግስቲ ፈረንሳ እቲ ናይ ምንቅስቓስ እገዳታት ክሳብ ዝመጽእ 11 ግንቦት ክጸንዕ ክውስን እንከሎ፣ መንግስቲ ብሪጣንያ ድማ ንተወሳኺ ሰለስተ ሳምንታት ክናዋሕ ምዃኑ ኣፍሊጡ ኣሎ። ብዓለም ደረጃ ቁጽሪ ብኮሮና ቫይረስ ዝተለኽፉ ናብ ኣስታት 2.2 ሚልዮን፣ ቁጽሪ ዝሞቱ ድማ ናብ ኣስታት 147,000 ከም ዝደየበ ጥዕናዊ ጸብጻባት የነጽሩ። ኣብ ኣሜሪካ ጸረ ኮሮና ቫይረስ ክታበትን መድሃኒትን ንምምዕባል ኣብ ልዕሊ ዝነጥፋ ዘለዋ ብሕታውያን ፋርማሲቲካዊ ትካላትን ትካላት ጥዕናዊ ምርምርን ዝካየድ መጥቃዕትታት ሳይበርን ምስርሳርን ዛይዱ ከም ዘሎ ቤት ጽሕፈት ፈደራላዊ መርመራ ገበን ማለት FBI ሓቢሩ። ዝበዝሐ ካብቲ ናይ ሰርሰራ ፈተነታት ብመንግስታት ብዝተመወሉ ዝተራቐቑ ቀርሰንቲ ኮምፒውተራት ከም እተኻየደ ዝሓበረ እቲ ላዕለዋይ ትካል ጸጥታ ኣሜሪካ፣ ቀንዲ ዕላማ ኮይነን ዘለዋ እተን መድሃኒትን ክታበትን ኣብ ምዕባል ከም ዝርከባ ብወግዒ ዝኣወጃ ብሕታውያን ኩባንያታት ከም ዝኾና ኣረዲኡ። ኣቐዲሙ ኣብ ልዕሊ ፋርማሲቲካዊ ትካላትን ትካላት ጥዕናዊ መርመራን መጥቃዕትታት ሳይበር ክፍጸም ምጽንሑ ዝሓበረ ቤት ጽሕፈት ፈደራላዊ መርመራ ገበን ኣሜሪካ፣ ምስ ለበዳ ኮሮና ቫይረስ ግን ኣዝዩ ከም ዝነሃረ ኣነጺሩ። ውድብ ጥዕና ዓለም እውን ኣቐዲሙ ኣብ ልዕሊ ትካላቱን ምስኡ ብቐጥታ ዝተኣሳሰሩን ትካላት ዝካየድ ቀርሰናን ናይ ምስርሳር ንጥፈታትን ወሲኹ ምህላዉ ኣፍሊጡ ነይሩ እዩ። ብሰንኪ ለበዳ ኮሮና ቫይረስ ዕዳጋታት ዓለም ብምድስካሉ ዋጋ ነዳዲ ንበርሚል ናብ ኣስታት 20 ዶላር ከም ዝወረደ ጸብጻባት ሓቢሮም። እዚ ሓድሽ ምንቁልቋል ኣብ ውሽጢ ኣስታት 20 ዓመታት ካብ ዝተራእየ ዝተሓተ ብምዃኑ ኣብ ልዕሊ ኣፍረይቲ ነዳዲ ዝኾና ሃገራት ሻቑሎት ፈጢሩ ኣሎ። ብመጠን ሰደድ ነዳዲ ኣብ ቀዳማይ ደረጃ እትስራዕ ስዑዲ ዓረብ ቁጠባኣ ንምምሕያሽ ፍርያታ ክትውስኽ ዋጋ ድማ ከተጉድል ምዃና ኣብ ዝሓለፈ ቀረባ ግዜ ኣሚታ እኳ እንተነበረት ነቲ ሓሳብ ከም ዘቋረጸቶ እዩ ዝጥቀስ። ብኣንጻሩ ውድብ ኣፍረይትን ለኣኽትን ነዳዲ ዝኾና ሃገራት ንመጠን ፍርያት ብ10 ሚልዮን በርሚል ንመዓልቲ ከጉድልኦ ተረዳዲአን ከም ዘለዋ እዩ ዝግለጽ። እተን ሃገራት ተኸሲቱ ንዘሎ ምንቁልቋል ዋጋ ንምስትኽኻል መጠን ሰደድ ብ10 ሚእታዊት ክንክኦ መደብ ኣለወን። ብጀነራል ኸሊፋ ሓፍታር ዝምርሑ ተቃወምቲ ወገናት ሊብያ ኣብ ልዕሊ ርእሰ ከተማ ትሪፖሊ መጥቃዕትታት ሚሳይልን ሮኬትን ከም ዘካየዱ ሰራዊት መንግስቲ ሊብያ ገሊጹ። እዚ ብ15 ሚያዝያ ዝተፈጸመ መጥቃዕቲ እቲ ሰራዊት ኣብ ትሕቲ እቶም ዕጡቓት ዝጸንሓ ብርክት ዝበላ ከተማታት ከም እተቆጻጸረ ድሕሪ ምግላጹ እዩ ዝስዕብ ዘሎ። በዚ ድማ ናይ መልሰ ግብሪ ስጉምቲ ክኸውን ከም ዝኽእል ምስ ኩነታት ሊብያ ቅርበት ዘለዎም ወገናት ይጠቕሱ። በቲ መጥቃዕቲ ኣብ ልዕሊ ህይወት ሰብ ብዛዕባ ዝወረደ ክሳራታት ዝገልጽ ሓበሬታ እኳ ዛጊት እንተዘየለ፣ ሰላማውያን ሰባት ቀንዲ ዕላማ ምንባሮም መንግስቲ ሊብያ ወቒሱ ኣሎ። ሰራዊት መንግስቲ ሊብያ ብ13ን 14 ሚያዝያ ብዘካየዶ መጥቃዕቲ ስትራቴጂካዊ ኣገዳስነት ዘለወን ዝርከበን ሸውዓተ ከተማታት ካብቶም ተቃወምቲ ከም ዝመንዘንግዕ እዩ ሓቢሩ። ተቃወምቲ ሓይልታት ሊብያ ንከተማ ትሪፖሊ ንምቁጽጻር ካብ ምጅማር 2020 ዘካይድዎ ዘለዉ ተደጋጋሚ መጥቃዕትታት ንኩነታት ሊብያ መሊሱ ኣኽሪርዎ ከም ዘሎ ናይ ቀረባ ተዓዘብቲ ይገልጹ። መንግስቲ ከቕውም ብፕሬዚደንት እስራኤል ዝተመዘዘ መራሒ ቀንዲ ተቃዋሚ ሰልፊ እታ ሃገር ዝኾነ ቤኒ ጋንትዝ ተልእኽኡ ከይፈጸመ ዝተዋህቦ ናይ ግዜ ገደብ ብ15 ሚያዝያ ከም ዘብቅዐ ተገሊጹ። በዚ ድማ እታ ሃገር ኣብ ውሽጢ ሓደ ዓመት ዘይኣክል ግዜ ራብዓይ ምርጫ ከተካይድ ከም እትኽእል ተንተንቲ ፖለቲካ ይእምቱ ኣለዉ። ቀዳማይ ሚኒስተር ቤንያሚን ነታንያሁ መንግስቲ ከቕውም ኣቐዲሙ ዝተዋህቦ ክልተ ዕድላት ከተግብር ከም ዘይከኣለ ዝጠቐሱ ጸብጻባት፣ እዚ ተደጋጋሚ ተርእዮታት ኣብታ ሃገር ፖለቲካዊ ሓርጎጽጎጽ ኣስዒቡ ከም ዘሎ የረድኡ። እቲ ፖለቲካዊ ዘይምርግጋእ ለበዳ ሕማም ኮሮና ቫይረስ ንምግታእ ኣብ ዝካየድ ጻዕርታት ኣሉታዊ ሳዕቤናት ክህልዎ ከም ዝኽእል ንኩነታት እስራኤል ብቐረባ ዝከታተሉ ወገናት ይእምቱ። ኣብ መንጎ መንግስቲ ዩክሬንን ብሩስያ ዝድገፉ ዕጡቓት ወገናትን ምልውዋጥ እሱራት ንምክያድ ዘኽእል ሓድሽ ስምምዕ ከም እተበጽሐ ተሓቢሩ። ኣብዚ ትማሊ 16 ሚያዝያ ዝተበጽሐ ስምምዕ መንግስቲ ዩክሬን ክንደይ ካብቶም ዕጡቓት ክለቅቕ ምዃኑ እኳ እንተዘይተሓበረ፣ 19 እሱራት ክቕበል ምዃኑ ግን ኣፍሊጡ ኣሎ። ክልቲኦም ወገናት ኣብ ወርሒ መስከረም 2019 መስርሕ ምልውዋጥ እሱራት ኣካይዶም ምንባሮም ዝፍለጥ ኮይኑ፣ እዚ ሓድሽ መስርሕ ኣብ 2020 ናይ ፈለማ ክኸውን እዩ። እዚ በብእዋኑ ዝቕጽል ዘሎ መስርሕ ምልውዋጥ እሱራት ንኣስታት 5 ዓመታት ኣብ መንጎ ሩስያን ዩክሬንን ንዝጸንሐ ፖለቲካዊ ምፍሕፋሕ ከህድኦ ከም ዝኽእል ይእመት። ፕሬዚደንትታት ቭላድሚር ፑቲንን ቮልደሚር ዘለንስኪን ኣብ መወዳእታ 2019 ኣብ ዘካየድዎ ናይ ፈለማ ናይ ገጽ ንገጽ ርክብ፣ ትግባረ ስምምዕ ምቁራጽ ተኹሲ ክፍጸም፣ መስርሕ ምልውዋጥ እሱራት ድማ ክቕጽል ከም እተሰማምዑ ጸብጻባት የረድኡ። ካብ 2014 ኣብ መንጎ ሰራዊት መንግስቲ ዩክሬንን ዕጡቓት ወገናትን ብዝተኻየደ ግጭት ኣስታት 13,000 ሰባት ከም እተቐትሉ ይግለጽ። ነዚ ሰዓት ዝተዳለወ ዜናዊ መሰናዶ ኣብዚ ተዛዚሙ ኣሎ። ዝቕጽል ፈነወ ኤሪ ቲቪ ክትከታተሉ ዕድም። ብሩኽ መዓልቲ።